ቀዳማይ ሚኒስትር አብይ አሕመድ ንመላእ ህዝቢ ትግራይ ጻውዒት አቅሪቦም እቲ ጻውዒት ጥቆማ ፕሬዝደንት ጊዜያዊ ምምሕዳር ምምራጽ እንትኸውን ሙሉእ ትሕዝቶ እቲ ጻውዒት ከምዝስዕብ ቀሪበሎም። ጻውዒት ጥቆማ ፕሬዝደንት ጊዜያዊ ምምሕዳር ትግራይ ንመላእ ህዝቢ ትግራይ ከም ዝፍለጥ ብመሰረት ሕገ መንግስቲ ፌደራል 62 ቁጽሪ 9 ከምኡውን ብመሰረት ስምምዕነት ፕሪቶሪያን ኣብ ክልላት ምእታው ጣልቃ መንግስቲ ፌደራል ንምድንጋግ ብዝወፅእ ኣዋጅ ቁጽሪ 359 እዝባር 1995 መሰረት ከምኡውን ምምስራት ኣሳታፊ ጊዜያዊ ምምሕዳር መንግስቲ ትግራይ ብዝምልከት ዝተደንገገ ናይ ቤት ምኽሪ ሚኒስትራት ደንቢ ቁጽሪ 533 እዝባር 2015 መሰረት ዝቆመ ጊዜያዊ ምምሕዳር ትግራይ ንክልተ ዓመታት ኣብ ስራሕ ምጽንሑ ይፍለጥ። ብመሰረት ኣዋጅ 359 እዝባር 1995 አንቀጽ 15 ቁጽሪ 3 ጊዜያዊ ምምሕዳር ንክልተ ዓመታት ጥራዩ ክጸንሕ ዝኽእል ጭቡጥ ምኽንያት ተሃልዩ ግና ዕድመ እቲ ጊዜያዊ ምምሕዳር ምንዋሕ ይካል። በቶም ቅድም ክብል ዝተገለጹ ሕግጋትን ውዕሊ ፕሪቶሪያ ዝቆመ ጊዜያዊ ምምሕዳር ትግራይ ኣብ ውሽጢ ክልተ ዓመታት ናይ ጊዜያዊ ምምሕዳር ዕማማቱ ኣጽፊፉ ሓላፍነቱ ብህዝቢ ንዝተመረጸ መንግስቲ ከረክብ ይግባእ ነይሩ። ይኹን እምበር ጊዜያዊ ምምሕዳር ትግራይ ዝተዋሃቦ ቁልፊ ዕማማት ኣብ ዝተወሰነሉ ግዜ ከጻፍፍ ኣይከኣለን። ካብቶም ቁልፊ ዕማማት ሓደ ምርጫ ንምክያድ ዘኽእል ምቹእ ኩነታት ምፍጣር እዩ። እዚ ዕማም እዙይ ካብቶም ዘይተጻፈፉ ዕማማት ሓደ ብምዃኑ ዕድመ ጊዜያዊ መንግስቲ ሕጊ ብምምሕያሽ ብሓደ ዓመት ምንዋሕ ግድን ኮይኑሎም። መንግስቲ ፌደራል ኣብ መሬት ዘሎ ጭቡቅ ኩነታት ኣብ ግምት ብምእታው ዕድመ ጊዜያዊ መንግስቲ ንምንዋሕ ፖለቲካዊ ምሕዳራውን ናይ ሕግን ስራሕቲ ኣብ ምክንዋን ዝርከብ ኮይኑ ምዙይ ተኣሳሲሩ ሓዱሽ ፕሬዝደንት ጊዜያዊ ምምሕዳር ምሻም እውን ኣድላይ ኮይኑሎም። ከም ዝፍለጥ ብመሰረት ደንቢ ቁጽሪ 533 እዝባር 2015 አንቀጽ 3 ቁጽሪ 2 ፕሬዝደንት ጊዜያዊ ምምሕዳር ምሻም ናይ ቀዳማይ ሚኒስትር ሓላፍነት እኳ እንተኾነ ህዝቢ ብዝተማልአ መገዲ ብምርጫ መራሕቱ ክሳብ ዝመርጽ ኣብ ጥቆማ ፕሬዝደንት ጊዜያዊ ምምሕዳር ተሳትፎ ክህሎ ኣድላይ ብምዃኑ ንዕማማት ጊዜያዊ ምምሕዳር ብብቕዓት ክፍጽሙ ይኽእሉ እዮም፣ ሰላምን ድሕንነትን እቲ ክልል ከረጋግጹ ይኽእሉ እዮም እትብልዎም ሕጹያት ኣብ ታሕቲ ናብ ዝተገለጸ ናይ ቀዳማይ ሚኒስትር ቢሮ ኢሜይል ኣድራሻ ካብ ሎሚ ጀሚርኩም ጥቆማኹም ክትልእኹ ከም እትኽእሉ ነፍልጥ። መጠቆሚ ኢሜይል info@pmo.gov.et ቤት ጽሕፈት ቀዳማይ ሚኒስትር